ምስ መዋቲት መርዓ፣ መስደመም፣ ኣብ ሓቀኛ ዛንታ ዝተመርኮሰ ሓያል ናይ ልቢ ወለድ ታሪክ ኣንቢብና ንኸውን። ማዕለያ ዘይብሎም ፍቕሪ ሓያል ምዃኖም ዝገልጹ ደርፍታት እውን ሰሚዕና ንኸውን ኢና። ሎሚ ዝነግረኩም ግና ጽውጽዋይ ወይ ከዓ ልቢ ወለድ ኣይኮነን። ዓበይቲ ናይ ዓለምና መራኸቢ ብዙሓን ተገሪሞም ዝጸብጸብዎን ዝሰነድዎን ኣብ ሓቀኛ ፍቕሪ ዛንታ ዝተመርኮሰን እዩ። ንሱ ልቡ ክሳብ ዝጠፍእ የፍቅራ፣ ንሳ እውን ብግዲኣ ነብሳ ክሳብ ትወፅእ ተፍቅሮ። ኣብ መዓዲ ፍቕሪ ወጃዕ እናበሉ ሓይል ሰናይ መዓልትታት ኣሕሊፎም እዮም። ብቋንቋ ፍቕሪ ተዋዝዮም፣ ብፍቕሪ ስሒቖም እዮም። ኣብ ደንደስ ባሕሪ ብፍቕሪ መንገብገብ ተሓጊዞም፣ ኣብ ልዕሊ ባሕሪ ከይደኸሙ ዘንብዮም እዮም። ፀሓይ በርቂ ዝተሓቋቆፉ ኣብ ዕራርቦ ናብ ገዝኣ እንትትግስግስ እንተላ ሪኦማ እዮም። እዞም ክልተ ፍቑራት ነዚ ኩሉ ፍቕሪ ኣብ ዝባኖም ጸይሮም እንተለዉ ንመዓልቲ መርዕኦም ብሃንቀውታ ካብ ምጽባይ ሓሊፎም መርዓ ኣይገበሩን ነይሮም። ንሳ ባድላ ገይራ፣ ንሱ ድማ ቤሎ ገይሩ። ብመሓዝቶም ተዓጂቦም መዓልቲ መርዕኦም ዝጽብጽቡሉ መዓልቲ ኣዝዮም ይናፍቑ ነይሮም። ናይ ወትሩ ሕልሞም እውን ንሱ እዩ ነይሩ። እዞም ፍቑራት ሃይዘር ሊንድሳይን ዴቪድ ሞሻርሕን ይበሃሉ። ሓደ መዓልቲ ንሕልሞም ጋሕዲ ንምግባር ዴቪድ ኣብ ቅድሚኣ ተንበርኪኹ "ትምርዓውኒ ዲኺ?" ብምባል ሕቶ ፍቕሩ ኣቕረበላ። ሊንድሳይን እውን ኣይሓመቐትን፣ ብተሓጓስ "ሕራይ ክምርዐወካ እየ" ክትብል መለሰት። ሓጎሶም ገና ከይዝሓለ፣ ናይ መርዓ ልዝቦም ገና ከይሓሰሰ፣ ዴቪድ "ተመርዓወኒ" ኣብ ዝብላ መዓልቲ ሊንድሳይን ሃንደበት ሓሚማ ሆስፒታል ኣተወት። ምስ ኣፍቃሪኣ ዴቪድ ብሓጓስ ምንባርን ካብኡ ወሊዳ እምንቲ ሰበይቱ ንምዃን ዝነበረ ሕልማ ብሕማም ተተኪኡ ሆስፒታል ደቀሰት። ናይ ቅዱስ ፍራንሲስ ሆስፒታል ስፔሻሊስት ሕማማ ናይ ጡብ ካንሰር ብምዃኑን ቀልጢፋ ኣብ ዝለዓለ ደረጃ ብምብጽሑ ክትመውት ብዓጻብዕቲ ዝቑጸሩ መዓልትታት ከም ዝተረፉ ሓበርዋ። ልባ ተሰበረ። ሕልማ ክድወን ተረኣያ። ሓኻይም ንዴቪድ ጸዊዖም "ሕጽይትኻ ክትመውት ሂደት መዓልትታት ተሪፎማ እዮም" ብምባል ኣረድእዎ። ልቡ ከቢድ ሓዘን ተሰምዖ። ምስ ሞት ቃልሲ ገጠመ። ኣብ መወዳእታ ነታ ንግስቲ ልቡ ናይ ምምርዓው መደባቱ ንምፍጻም ባድልኡ ገይሩ ካቲም ቃል ኪዳን ሒዙ ምስ ኣዕሩኽቱ ናብ ሆስፒታል መጸ። ንሳ እውን ኣብ ዓራት ሆስፒታል እንተላ ቤሎ ክትኽደን ተገበረት። ዓጀብትን መርዓት ዋላ እውን መርዓ እንተኾነ ኣብ ከቢድ ሓዘን ተሸሚሞም ደርፊ መርዓ ክደርፉን ጓይላ ክተኽሉ ኣይከኣሉን። ዕዱማት ልቦም ብሓዘን ተሰይሩ ብምንባሩ ንብዓት እንዳጀርበቡ እንተለዉ ዴቪድ ነታ ኣፍቃሪቱ ቅድሚ ምሟታ ነቲ ናይ ወትሩ ሕልማ ፈጺሙ ብኽብሪ ተመርዓዋ። ኣብ ሞት ኣፍ ዘላ ኣፍቃሪቱ ኣዝዩ ደስ በላ፣ ኣመና ተሓጎሰት። ብሰንኪ እቲ ሕማም ዓቕሚ ስኢና ዝነበረት ብተሓጓስ ተሰራሰረት። ብኦክስጅን እንዳስተንፈሰት ንኽትመውት ሰዓታት ተሪፍዋ ዘሎ ነዚ ክብሪ ብምርካባ ኣዝያ ተሓጒሳ። ኩሉ ዕድምን ዓጀብትን ነቲ ዝኸውን ዘሎ ነገር ምእማን ስኢኖም ኣፎም ከፈቱ። ስድራ መርዓወቲ ዝገብርዎ ሓርቢትዎም ንብዓት ተሓጸቡ። መርዓት ንሓጎሳ ኣስተማቒራን ናይ ወትሩ ሕልማ ተፈጺሙላን ድሕሪ 18 ሰዓት ንሓዋሩ ናብ ዓዲ ኩልና ተዓዘረት። ርጉም ሞት ንሕጽኖት ንዘይተዓደለት መርዓት ሒዙ ተመርቀፈ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ነዚ ቻነል ሓደሽቲ እንድሕር ደኣ ሃሊኹም፣ ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ነዚ ቻነል ነባራት ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። እሞ ናይ ማኪ ሚድያ ተኸታተልቲ፣ ኣብዚ ቻነል ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ ክሳብ ንራኸብ፣ ሰሰናዩ ንኹላትና። ቻው።